መንግስቲ ሃሲና እዩ ንዓና። መንግስቲ እዚ ቋንቋና ከየልመደ ሰብ የእትየልና። ንሱ እዩ ሃሲና እቲ መንግስቲ። በቃ። ልምዕንቲ፣ ሎማዓንቲ ኩሉ ልምዕንቲ። ልምዕንቲ፣ ወዲ ከልቢ ኩሉ ወዲ ክልብ። ከምዚ እንዳበሉ ካብታ ጫፍ ናይ ሓማሴን ናብ ኣስላም ተብል ዘላ ቋንቋ ተለቂዖም ቋንቋ ይኹሉ ክል፣ በቃ ክመሃሩ ኣለዎ። ቋንቋ መሃርዎም። ኣነ ስጋ እየ ዝብለኩም ዘለኹ፣ ቋንቋ በቡ መሃርዎም። መሃርዎም፣ ቋንቋና ይመሃሩ፣ ስራሕ ክነትሕዞም፣ ዋላ ፖለቲካ ከነላምዶም። መሃርዎም። በቃ ንሕና ቋንቋ ዝኾነ ወዲ ጋሽ ባርካ ቋንቋ ክመሃር። ዝኾነ ወዲ ጋሽ ባርካ ደሊካ ትግርኛ ተምሃር በሎ። ትግርኛ ዝተምሃርካ ክትዛረብ በሎ። ኣብዚ ቋንቋና ይፈልጡ፣ ገለና ይፈልጡ። በቃ ባዘ ቀይሕ ባንዴራ ሒዞም ጥራሕ ከምዚ፣ ቀይሕ ባንዴራ ሒዞም ጥራሕ ከምዚ። ንሕና ኣገው ኣይኮንና። ቋንቋ ኣለና፣ ጽሕፈት ኣለና። እዚ ቋንቋ ንቕድም ደቂ ጋሽ ባርካ። ቋንቋ ተማሂርኩም ክንሰምዓኩም ኢና። ኣይንሰምዓኩምን ኢና ዘለና። ትርፈ ሳዕሳዒት ኣይንሰምዕን ኢና ዘለና። ዋላ ሓንቲ ቃል የብልኩምን። ኣይንሰምዓኩምን ኢና ዘለና። ኣይንሰምዓኩምን። ጸማማት ዲኹም፣ ጥዑያት ዲኹም፣ ኣይንሰምዓኩምን ኢና ዘለና። ዋላ ሓንቲ ተንፍስዎ ነገር የብልኩም። ዋላ ሓንቲ ንሰምዓኩም ኢና ዘለና። ባንዴራ ሒዝካ ጥራሕ ከምዚ፣ ከምዚ ጥራሕ በቃ። ባንዴራ ሒዝካ ከምዚ፣ ከምዚ ዘይትስምዑ ዘለኹም፣ ኣፍኩም ዘይትኸፍቱ ዘለኹም። ተምሃሩ ትግርኛ፣ በቡ ተምሃሩ። ንሕና መንግስቲ ሃሲና እዩ። ካብ ዝመጽኹም ምጹ ኣይግድሰናን እዩ። ሰብ ኣይጽላእን እዩ። ኣብቲ ናይ ኣስላም ቦታ ኢኹም ከዓ ኮፍ ኢልኩም ዘለኹም። ኣይግድሰናን እዩ። በቃ ኣይግድሰናን እዩ። ኣስላማይ ዓዲ ይብሉ ዋላ ዓውዲ ይብሉ። ኣስላማይ ዓዲ ይብሉ፣ ዓዲ ይብሉ። በቃ ኣይግድሰናን እዩ። ኣብ ጋሽ ባርካ ኣለኹም ግን ትግርኛ ተምሃሩ። ተምሃሩ ትግርኛ። ጽቡቅ እዩ። ስልካ ጥራሕ ባንዴራ ሒዝካ ከምዚ ኣይትበሉ። ተምሃሩ ትግርኛ፣ ትግርኛ ተምሃሩ። ደሓር ክትካትዑ። ደሓር ፋት 200፣ 300 ይህን ሚን ክንበሃል ኢና ንሕና። 1000 ኣብዚ 1000 ሓደ ከልቢ ደዩ ዋርሳይ፣ ወቶ ዋርሳይ፣ ክላባት ኣብ ዋርሳይ፣ ታሕቲ። ሓንቲ ነገር ኣብዚኣ ክነግረካ። ንኣፌሎም ስለዚ እለየልና ጓሓፍ እዮም። ንኣፌሎም እዮም 1000 መጸም። እባ። እሺ እሞ፣ ኮመንት ባ ዕጸውልና ክስታይ ክገብሩ፣ ታፕ ታፕ ክገብሩ ኢልክ እቶም ናቱ ክንርእዮም። ታፕ ታፕ እስከ ናቱ እንተልዮሞ። ገለ መለ ምናልባት ደሓን ክትርኢ ኢኻ፣ ውጻእ በሎ። ኣውጻዮ፣ ኣውጻዮ ደሓን። ላላ ይወጽእ ኣፊ ሓንሳብ መጽናሕ። ሻሎም ሓንሳብ ክንዛረብ። ክንዛረብ ዕድል ሃብና። ሕጂ ኦኬ። እንታይ ኢሉ ተዛሪቡ መሲልካ? ሓደ ካብዚኦም ሲ፣ ሓደ ካብዞም ኣብዚኣ ዘለኹም ሲ ተዛሪብኩሞ ነይርኩም ንኣፌ። ኣፌ ሲ ዝኾነ መርገጽን ዕላማን ዘይብሉ ዝነገሰ ንጉስና እዩ። ዋላ ሓንቲ እዚ ኣብዚ ኣሎ ኣይትብሎን ኢኻ። እሱ መዘናግዒ ጥራይ ዝገብሮ ዘሎ ስራሕ ምስ ሰኣነ ኣብዚ መጺኡ ህብል ገለ ብል ናብቲ ኸይድ፣ ናብ ተቃዋማይ ይኸይድ፣ ናብ ገለ ኸይድ። እንታይ ይብል ከም ዘሎ ትሰምዕ ኣለኻ ዶ ኣፌ? እንታይ ይብል ጽንሓት ኣሎ? ሓንሳብ። ትሰምዕ ኣለኻ? ሓንሳብ። ሓንሳብ። መትከል ኣልቦ እዩ እዚ። መትከል ኣልቦ ሰብ፣ መትከል ኣልቦ እዩ። ኣፌሲ ኣነ ይሕዘሉን እየ። ከም ሓደ ጎደሎ ሰብ እየ ዝሓስቦ። ከም ሓደ ኣእምሮ ዘይብሉ ጎደሎ ሰብ እየ ዝሓስቦ። ተረዲእኹምኒ? ሕጂ ንኣፈወርቂ ሲ ኣይትሓዝሉ። እዚ ስደት ጸልይዎ እዩ ቁሩብ። ኣጉዲልዎ እዩ ካብቲ ክስታይ ሲ። ሕጂ ከም ክስታይ ዕድል ማለት ሲ ኣብዚ ክመጽእ ክዘራረብ ክዘናጋዕ ምሳና ኣይትጽልእዎ። ካልእ ግን ዋላ ሓንቲ ዝገብሮ ነገር የለን። እዚኦም ተሰዓብዎ ከምኡ እዮም። እዚኦም ኣብዚ መብዛሕትኡ ብላውዝ ሰማያዊ ዝሰዱ ዘለዉ ከምኡ ክስታይ ዝኾኑ እዮም። ሕጂ ሰብ በዚሑ ከምዚ ሃማ እንታይ ትገብር መሲልካ? ዙዝ ኢሉ ኸይድ። ከምዚ ሃማ ዙዝ ኢሉ ኸይድ። ከምኡ እዮም ዙዝ ዝብሉ እዚኦም። ዙዝ ናይ ሃማ እንታይ መሲልካ? ርስሓት ተሎ ማይ ጨብ ተብሎ ተሓጽቦ ይኸይድ። ሕጂ ዙዝ ናይ ሃማ እዮም። ኣፌ ከዓኒ ኣይትሓዝሉ። ኣነ ኣፌ ኣነ ክትቅየምሉ ኣይደልን እየ። ኣነ ብነብሰይ የስሕቐኒ ጥራይ ኩሉ ነገራቱ። ብሰሓቕ እምበር ብኽፍኣት ኣብ ሓንጎለይ ዋላ ሓንቲ ኣይኣቱን እየ ናይ ኣፌ። ጸገም ኣለዎ። የቐንየለይ። እዚኣ ክብል ኢለ እየ ከውፅኦ ንዝሓሰብኩም ማለት እዩ። ኣብኡ ከለኹም፣ ሓሳብ ንፍሬታ ከዛርብዋ፣ ንፍሬታ። ኦኬ። ሰላም፣ ሰላም። ኣለኹ። ሰላም ደቂ ኤረይ፣ ከመይ ጸኒሕኩም? ኦኬ፣ ንኣፈወርቂ ባዳሕን ጸናሕኩም። ንኣፈወርቂ ግርማይ እኮ ሎሚ ካልኣይ ግዜ እየ ዝረኽቦ። ብዙሕ ኣይንራኸብ ኢና፣ ግን ኩልኹም ኣሕዋት ከተስተውዕሉ ዘለኩም ሓደ ነገር ኣሎ። ንሕና ዘድልየና ዘሎ ንሓድነት ህዝቢ ኤርትራ ጠጠው ደብል እምበር፣ ንሓድነትና ዝብትን ሰብ ክንርኢ ኣይኮናን፣ ስቲ እንዳሃያ ክንእትዎ፣ ሓላፍነት ኣለና ማለት እዩ። ኣፈወርቂ ካሕሳይ፣ እዚ ኣፈወርቂ ግርማይ ሓንቲ መዓልቲ ንፍቕሪ ኤርትራ ዘሚሩ ይፈልጥን። ኣፈወርቂ ኣብ ዝኣተዎ ንዕኡ ንዕላምኡ ተርብሖ ንንጌርኡ ደኣ እምበር፣ እታ ማይ ዝሰትየላ ንግዜኡ ደኣ ይደሊ እምበር፣ ንሓድነት ህዝቢ ኤርትራ ዘሚሩ ኣይፈልጥን። ኣፈወርቂ ሓደ ካብቲ ዕላምኡ ንህዝቢ ኤርትራ ትሕቲ መሬት ከስፍሮ ኢሉ ዝሓስብ ኣፈወርቂ እዩ። ስለምንታይ ኢኹም ግን መንእሰያት ነዚ ንኣፈወርቂ ከም ሓደ ምሁር ከም ሓደ ንፉዕ ጌርኩም ኣብዚ ማስ ሜድያ ኮለል ተብልዎ? ኣፈወርቂ ካሕሳይ እኮ ከምቲ ንሕና ደቂ ኣንስትዮ ወሊድና ቆልዓና ንሓቁፍ እሞ እቲ ብድሕሪ ቆልዓና ፍሒርና ኣብ ትሕቲ መሬት ንቐብሮ ልክዕ ከምኡ ዘይትርእይዎ። ኣፈወርቂ ካሕሳይሲ ኣየናይ ፖለቲካ ክሰርሓሉ ኢልኩም ወይ ከዓ ኣፈወርቂ ካሕሳይሲ እዚ ኣፈወርቂ ግርማይሲ ኣየናይ ፖለቲካ ክሰርሕ ይሕዋት? እዚ ንሓድነት ህዝቢ ኤርትራ ዝብትን እንተኮይኑ እወ ቀንዲ መንእሰያት ተሓታቲ መንእሰያት ኣፈወርቂ እዩ። ኣፈወርቂ ቀንዲ ተሓታቲ ንመንእሰያት ቢቱ ቢቱ ኢትሉ ደሎ ካራ ሂቡ ነዞም መንእሰያት ደፃወተሎም ደሎ ኣፈወርቂ እዩ። ንሓድነት ህዝቢ ኤርትራ ዝብትን ደሎ ኣፈወርቂ እዩ። ንሱ ግን እንታይ ተደልዮ? ረእይዎ ኣሕዋት፣ እንታይ ክትርእዩ ጸኒሕኩም? እሱ ንዕኡ ተድልዮ እታ ጊፍቲ ጥራሕ እያ ተድልዮ። ካልእ ወላ ሓንቲ ህዝቢ ኤርትራ ህልም ተበለ ንዕኡ ህልም እዩ፣ ጸገም ዝበሃል የብሉን። ስለዚ ኣሕዋት ኩላህና ጠጠው ኢልና ንኣፈወርቂ ካብዚ ዘለዎ ቦታ ትሕቲ መሬት ከነስፍሮ ደኣ እምበር ነዚ ንኣፈወርቂ እሂ ብጋሽ ባርካ ተዛሪቡ፣ እሂ ብሓማሴን ተዛሪቡ፣ እሂ ብኮለግዛይ ብሰራያ ተዛሪቡ ኢልኩም እዝኒ ትግበሩ። ሰዓብቲ ኣለዎ ዶ እንተልኩምና እወ ሰዓብቲ ኣለዎ። መዓልመ እንተልኩም ንዕኡ ዝመስሉ ሰባት ኣለዉ። ኮነ ኢሎም ከምኡ ገይሮም ክሰርሕሉ ዝደልዩ ብዕላማ ደምፅኡ ሰባት ኣለዉ። ንሕና ግን ስለምንታይ ሕጂ ጋሽ ባርካ ተላዒላ ኢልናስ ማዕረ ክንድዚ ንኣፈወርቂ ግዜ ሂብና ከነዛርቦ ዘይንኽእል? ንሕና ደቂ ጋሽ ባርካ፣ ንሕና ደቂ ሓማሴን፣ ንሕና ደቂ ሰራያ፣ ንሕና ደቂ ኮለግዛ፣ ደቂ ሓንቲ ደይና፣ ደቂ ሓንቲ ደይና ይሕዋት። ንዓና ዘራኽበና ሓድነት እዩ። እሞ ከምዚ ሓተላ ግለት፣ እሞ ከምዚ ሓተላ ግለት፣ እዚ ደይ ዓበየ ሰብኣይ ዓብ ቆልዓ፣ እዚ ጽባሕ ንጎ ዝሕተተሉ መንእሰይ ዝሓስብ እንተኮይኑ፣ እዚ ዝምህሮም ዘሎ መንእሰያት ጽባሕ ንጎሆም ክንዲ ሰብ ምስ ኣኸለ ኣኺሉ እንድዩ፣ ግን ከጉሄ ነይርዎም። ከምቲ ወዱ ኣብ ኤርትራ ተማሂሩ ዲግሪ ክሰቅል ወዱ ሓርኮ ድብለሉ ደሎ፣ ነዞም መንእሰያት እዚኣቶም ከዓ ከምኡ ምሓሰበሎም። ከምቲ ሓደ ወዱ ተማሂሩ ሲ ይብለኩም ኣለኹ፣ ተማሂሩ ኮፍ ኢሉ ዘሎ ወዱ ክመሃር ኣብ ኤርትራ ኮፍ ኢሉ ዘሎ ሰናይ ናይ ወዱ ዝርኢ ዘሎ፣ ነዞም መንእሰያት እዚኣቶም ከዓ ከምኡ ምደለየሎም ኣሕዋት። ግን ሕማቕ ነገር እምበር ጽቡቕ ነገር ናይ መንእሰያት ኣየድልየን እዩ። ጌና ጌና ንህዝቢ ኤርትራ ደም ከፋልሶ ዝደሊ ዘሎ ኣፈወርቂ እዩ። ጌና ንህዝቢ ኤርትራ ንጥፍኣታ ዝትስእ ዘሎ ኣፈወርቂ እዩ። ይሕዋት መንእሰያት እንታይ ኮንኩም ኢኹም ከም መንእሰይ ክትሓስቡ ዘይትኽእሉ? እዚ ሰብ እዚ መዓል ዕላማ እዩ ይብለኩም ኣለኹ። መዓል ዕላማ እዩ። ኣስተብህሉሉ፣ ኣብ ዝኣተወ ገዛ ኣስተብህሉሉ። ባዕሉ ከኣ እብለኩም ኣነ ንጊፍቲ ደኣ እምበር ንሃገራውነት ኣይሰርሕን እየ። ኦፍ ኮርስ ኣይሰርሕን እዩ ሰብ እዚ። ንኤርትራ ኣይፈልጣን እዩ። ኣይፈልጣን እዩ። ዋላ ይወለደላ ደኣ እምበር ጌና ጌና ንህዝቢ ኤርትራ ደም ከኽፍሎ ዝትስእ ዘሎ ሰብን እዝን ሰዓብቱን እዮም። ስለዚ ይሕዋት ንምንታይ ኢኹም ክትልብሙ ደይትኽእሉ? ንምንታይ ክትልብሙ ክትሓስቡ ደይትኽእሉ ኣሕዋት? ነዚ ሰብ ረኺብኩም ሲ ኣብ ገዛኹም ኣምፂኹም ሲ ግዜኹም ክተጥፍእሉ ኢልኩም ትሓስቡ ኣለኹም? ንሕና ሃገራውያን ኢና፣ ብዛዕባ ሃገርና ብዙሕ ነገር ክንዛረብ ንኽእል ኢና። ምሽ ምስዚ ሓደ ጓሓፍ ኣቦይ ነዚ ክደፍሮ ይደልን እየ ኣነ። ግን መድፈሪ ኣለዎ ሰብ እዚ። ስለምንታይ እንተልኩምኒ ንክልተ ኣሕዋት ደጣፍእ ደሎ እዩ እዚ ሰብ እዚ። ሕጂ ከዓ ንህለት ኣብ ምንታይ መፅዩ? ኣብታ ዘይተላዕለት ጋሽ ባርካ ሰላሕ ኢሉ ንሳ ስለ ዝተረፈቶ ናብኣ መፅዩ። ብዛዕባ ቋንቋ ዘመልከቶ ኣይኮነን። ህዝቢ ኤርትራ ቃሕ ዝበለ ቋንቋ ክዛረብ መሰል እዩ። ቃሕ ዝበለ ቋንቋ ክዛረብ ህዝቢ ኤርትራ መሰል እዩ። ኣብ መሰል ህዝቢ ኤርትራ እስኻ ኢድ ክትእቱ መሰል የብልካን። እስኻ ኣፈወርቂ መሰል የብልካን። ግን ዕድል ረኺብካ ምስ ኤርትራውያን ተዘራሪብካ ዕድል ረኺብካ። ዕድል ረኺብካ እዚ ትገብሮ ዘለኻ ግን ጽባሕ ንግሆ ዋጋ ከኽፍለካ ምዃኑ ኣይትስሓት። በዞም መንእሰያት ትጻወት ዘለኻ ዋጋ ከኽፍለካ እዩ። ዋጋ ከኽፍለካ እዩ። እዚ ትገብሮ ዘለኻ ኣብ ርእሲ መንእሰያት ዋጋ ከኽፍለካ እዩ ኣፈወርቂ። ዋጋ ከኽፍለካ እዩ ኣፈወርቂ። ስለዚ ክልተ ግዜ ሕሰበላ ነዛ ነብስኻ፣ ክልተ ግዜ ሕሰበላ። ግደፎ፣ ኣይምልከተካን እዩ ንስኻ። ኣይምልከተካን እዩ። ኣብ ኣርባዕተ ብኣርባዕተ ገዛ ኮፍ ኢልካ ንህዝቢ ኤርትራ ከተውርዶን ከተደይቡን ስልጣን የብልካን ኣፈወርቂ። ግን ከማኻ ደነቁር ሰብ ስለ ዝረኸብካ ንህልክ ሙሉእ ነገር ስልጣን ረኺብካ። ፍቃድ ናይ ሓፍትኺ ስለ ፍሬታ፣ ኣኽለኪ ደሓን፣ ኣኽለኪ ፍሬታ። ይኣኽለኪ፣ ይኣኽለኪ። ፍሬታ፣ ሸለል በሊ። እዚ ትገብሮ ዘለኻ ዕድል ሃብኒ፣ ባንዳ፣ ዕድል ሃብኒ። ዕድል ሃብኒ፣ ባንዳ። ተዛረብ። ጽቡቕ። መጀመርያ ኣብ ስክሪን ሰባት ይጽሕፉለይ ነይሮም። ፖሊስ ዶ ገለ መለ ዶ እዮም ዝብሉኒ፣ ምስ ፖሊስ ትሰርሕ፣ ምስ ፖሊስ ትቃጸል እዮም ዝብሉኒ ጸኒሖም። ኣነ ይፈልጣን እየ፣ ሓቂ ዘረባ ይትሓሽለይ። ደሓን፣ እቲ መሪሕነት ወይ ከዓ እቲ ሓቃዊ መገዲ ንስ መን ኣሎ ክንረአ ኢና። ኣንተ ወይ ሓሙሽተ ባእታታት ናይ ህዝቢ ኤርትራ ነጊረኩም ነይረ። እቲ ኣይምልከተካን እዩ ትብሎ ዘለኻ፣ ኣነ ኣብ ንእስነተይ ዝጀመርክዎ ስራሕ፣ ኣብ ንእስነተይ ዝደኸምክዎ ስራሕ ማንም ኣይገድፎን። ሕጂ እውን ወደይ ኣብ ዝለዓለ ደረጃ ኣብታ ሃገሩ ክሪኦ ዝደሊ። ወደይ ኣብ ዝለዓለ ደረጃ ኣብታ ሃገሩ ክሪኦ ዝደሊ። ካብ ደም ሰጊርካ ንውሽጢ ኤርትራ ክትኣቱን ካብ ደም ሰጊርካ ንውሽጢ ኤርትራ ክትወጽእን ሓንሳብ ኣታ ሓንሳብ ኣዛርበና፣ ሓንሳብ ጽናሕ፣ ግደፎ፣ ግደፎ፣ ጽናሕ። ወድኻሲ ኣብ ኤርትራ ሓንሳብ ጽናሕ፣ ሓንሳብ ጽናሕ፣ ኣታ ወዲ ይዛረበና፣ ዕድል ናተይ ስቕ ኢለ ሰሚዓታ ጽንሒ፣ ኣዛርበኒ። ኣብዚ መፂኻ ዕድል ናይ ትምህርቲ ኣፈወርቂ ግርማይ ከድካ ተምሃር። ወፈር ኪድ ናብ ትምህርትኻ ተመርዖ ክስታይካ ግበር። ብናይ ኣፈወርቂ ግርማይ ትደናገር ተሊኻ ደንቆሮ ሰብ ጥራሕ። ኣነ ስራሕ ይሰርሕ ኣለኹ ኣንፃር እቲ መንግስቲ ክኾኖ ዘለዎ፣ መንግስቲ ክኾኖ ዘለዎ መገድታት ይሰብኽ ኣለኹ። መንግስቲ ድማ ንዓይ ካብ ናተይ ዘረባ ተወሲዱ ክገብር ከም ዘለዎ እየ ዝኣምን ኣነ። መሓውር ናይ መንግስቲ እውን ካብዛ መልሓሰይ ወሲዱ ክገብር ከም ዘለዎ እየ ዝኣምን። ምክንያቱ ኣነ ፈልቲ ናይቲ ህዝቢ እየ ዘውፅእ ዘለኹ፣ ፈልቲ ናይቲ ስርዓት እየ ዘውፅእ ዘለኹ። ካልኣይ ነገር፣ እንታይ ኢላ ትትንክፍ ነይራ? ነብስኻ ልዒልካ ምርኣይ ነብሲ ሰባት። ኣነ ኣብ ንእስነተይ ኣብ 1990 ወርሒ ጥሪ ምስ ዓብደላ ጃብር ዝሰርሕ፣ ምስ ስዒድ ፈረጅ ዝሰርሕ ዝነበርኩ ሰብ እየ። ኣብ ንእስነተይ ምስ ዓብደላ ጃብር ዝሰርሕ ሰብ እየ። መደብ ከሳዕረረ፣ መደብ ጋህዲ ህዝብን ፖሊስን ከዓ ፍለጥዮ፣ እቲ ዓይነት ስራሕ። መሊስካ መንግስታዊ ጋራጅ፣ ቁጠባዊ ጉዳያት ህግደፍ፣ እዚ ጊንዳዕ፣ መንግስታዊ ጋራጅ ዓሻ ጎልጎል፣ ሚኒስትሪ ሕርሻ ቀላ በዓል ሰብ፣ ፅገና ቦጥ ቀላ በዓል ሰብ፣ ሚኒስትሪ ሕርሻ ዓላ ፍለጥዮ። ኣብኡ ዝሰርሕ ዝነበርኩ ንሃገረይ ንህዝበይ ማዕረ ሰበይ ኣብ መደረ ክስምዕ ክዛረብ መሰል ኣለኒ። ኣብ መሰለይ ምግሃስኪ ከይገረመኒ ይከረን። ኣነ ቃለይ ኣውፅኤ ዝዛረብ ዘለኹ። ተሓቢእካ ምዝራብ ኣይፈቱን። ኣብዚ ገጽ ቃሊዕኪ ልቢ ዘይብሎም ህዝቢ ተዝሪኢኺ ፈታዊት ሃገር ሓቂ ኣምበልኹ። ንዓይ ጸለመ ደስ ይብለኒ። ኣጸልምኒ ብውሽጠይ ከዓ ክመሃረሉ እየ ዝመሃረሉ። መጀመርያ ኣነ ዝዛረቦ ዘረባ ከዓ ፈለጢ። መንእሰያት ተምሃሩ፣ ገንዘብ ሕዙ፣ ተመርዓዉ። እተን ዓንተቦ ጥቕሸ ነይረ። ኣሕዋቶም ከይምርዓዉ ዝተገብረ ነገር ኣሎ ኢለኩም እየ። ንምንታይ ኣዋልድ ክርስትያን ጥራሕ ነብሰን ክርእየን ከለኹ ኣነ ይሓምም እየ። ኣዋልድ ኦርቶዶክስ ጥራሐን ክርእየን ከለኹ ይሓምም እየ። ተረዲእካ? ኣስላመይቲ ረኣኹን ኢለ ዝሰብኽ ኣነ እየ። ተረዲእኪ ኣሎ? በብቅንዕናና ኣብቲ ትብልዮ ዘለኻ ፈራዲ ጥራሕ ንርከብ። ኣብ ደገ ስለ ዘለና እቲ ኤምባሲ ናቱ ኦርኒግ ኣለዎ። ኤምባሲ ናቱ ኦርኒግ ኣለዎ። ውሽጢ ሃገር ዘሎ ናቱ ኦርኒግ ኣለዎ። ኣካል ናይ ዲሞክራሲ ድማ ግላይካ ምዝራብን ምፅሓፍን ዝብል ኣካል ዲሞክራሲ እዩ። ኣብ ኤርትራ እውን ዝዛረቦ ዘለኹ ክዛረቦ እየ፣ መንግስቲ ኤርትራ እንተፍቂድለይ። ምክንያቱ ኤርትራ ናይ ዛረብ፣ ናይ መዓንጣ ክዛረብ፣ ናይ ሕብረተሰብ ዘይተንከፍካ እስኻ ትም ኢልካ ትልፍልፍ ዘለኻ፣ ናይ ሕብረተሰብ ዘይተንከፍካ ኣለካ እስኻ። ብዛዕባ ዲሞክራሲ፣ ብዛዕባ ፍቅሪ ህዝቢ ኤርትራ ሓንቲ መዓልቲ ዘሚርካ ኣይትፈልጥን ኢኻ። ብዛዕባ ፍቅሪ ህዝቢ ኤርትራ ሓንቲ መዓልቲ ዘሚርካ ኣይትፈልጥን ኢኻ። ኣይትፈልጥን ኢኻ። ኣይትፈልጥን ኢኻ። ኣይትሓሱ። ኣይትሓሱ። ጸላኢ ህዝቢ ኤርትራ ኢኻ። ፖሊስ ገለ ዝብለው፣ ኣነ ዝጸሓፉለይ ናይ ፖሊስ እንታይ ስርሕ? ዝጸሓፉለይ ብላዕሊ የንብቦ ኣለኹ፣ ዝጽሕፎ ዘለኹ። ፖሊስ እያ ገለ መለ ይትበልኒ። ኣብ ፖሊስ ዝሰርሐ ስራሕ ንገሩኒ ንዓይ። ንገሩኒ ብላዕሊ ጸሓፉለይ። ኣነ ይፈልጣ እዛ ሰብ እዚኣ። ጸሓፉለይ ብላዕሊ ይመጽእና ኣሎ መልእኽቲ። ፖሊስ ጥራሕ ይኹን ፖሊስ፣ ኣብ ፖሊስ እንታይ ኢሎም? ኣብ ፖሊስ ዝሰርሐ ኣታ፣ ኣታ፣ ክነግረካ ከማኻ ኣይኮነት ሃገራዊት እያ። እስኻ ክነግረካ ከማኻ ኣይኮነ ንሳ ሰብ ከተባልዕ ትውዕል። እስኻስ ናይ ሕብረተሰብ ዘይተንከፍካ ኣለካ። ንምስልም ተንኪፍካዮ፣ ንሓማሴን ተንኪፍካያ፣ ንሰረያ ተንኪፍካያ፣ ንኣከለጉዛይ ተንኪፍካያ፣ ሕጂ ካብ ጋሽ ባርካ መጺኻ። እስኻስ ኔናይ ከደየባላዕካ። እስኻስ ብዛዕባ ህዝቢ ኤርትራ ኣብ ከምዚ ሰሪሐ ትብል። ተማሃር ይብለካ ኣለኹ። ዓረብ፣ እስኻ ትሕዝቱ ነርካ፣ ትሕዝቱ ሰሚዕካ፣ እስኻ ቁጠባ ነርካ ትኸውን፣ ኣቶም ቁጠባ ነርካ ትኸውን፣ ኣብቲ ኤርትራ ናይ ቁጠባ ከምቶም ሕሩጭ ዝሰፍሩ፣ ከምኦም ነርካ ትኸውን። ኣብዚ መጺኻ ሕጂ ለባም፣ ለባም ንህዝቢ ኤርትራ ንዓና፣ ህራይ ንዓና ነቶም መንእስያት ከተታልለና ኢልካ ኣይትሕሰብ። እስኻ ዳ እሞ ናይ መንእሰይ ከተባላሽ ዶ ሓሰብካ? እስኻስ ኣብ መንግስትኻ ክትሰርሕ፣ እስኻስ ኣብ ኤርትራ ከምዚ ቃላት ከተውፅእ ኣይኮንካን ክነግረካ። ኤርትራ እስኻ ካብ ስደት ኣቲኻ ኣይትፈልጥን ኢኻ። ከማኻ ንኤርትራ ከይኣትዋን እዮም። እስኻ ብትግራይ ተመዊንካ፣ ክንደይ ድዮም ኣብ ትግራይ ኣሕዋትና ሞይቶም ዘለዉ? በዓል እስኻ እኮ ኢኹም ኣቕቲልኩሞም። ትማል፣ ትማል ተታሒዙ ኣሎ እኮ ሪከርድ ናትኩም ክነግረካ። ኣብ ኤርትራ ዘቕተልኩሞም ኣሕዋትና ናትኩም ሪከርድ ተታሒዙ ኣሎ። ኣብ ኤርትራ ዘቕተልኩሞም ኣሕዋትና። ኣፈርቂ ኻ ሕጂስ ኣብ ሰብ ኮንካ ብዛዕባ ናይ ኤርትራ፣ ብዛዕባ ከምዚ ክትዛረብ መን ይመስል እዩ? ኣነ ዝገርመኒ ክነግረካ፣ እቶም ሃገራውያን ዝበሃሉ ሲ ንዓኻ ኣብ ገዝኦም ምእታዎም ጥራይ ዝገርመኒ። እስኻ ቤካ ጊፍቲ ክትወሃብ ክነግረካ፣ ኩሉ ዝሰርሖ ኣይትሰርሕን ኢኻ ኖ። ኣብ ገዛኻ ተዓዚኻ ትውዕል ኣርባዕተ ኣርባዕተ በተን ጊፍቲ ኢኻ ትናበር እስኻ። መንግስቲ ኤርትራ ተቐባልነት ኣለካ ንዓመጻ ይብለኒ ኣሎ። መንግስቲ ኤርትራ በተን ጊፍቲ ኢኻ ትናበር እስኻ ሰሚዕካ። ሓንታ ጥራሕ፣ ሓንታ ጥራሕ፣ ሓንታ ንሕና ክነግረካ ሰሪሕና ኢና ንበልዕ። ሶሻል ሜድያ ኣይኮናን ከማኻ ንጽበ። ሓንታ ጥራሕ፣ ሓንታ ጥራሕ። ሶሻል ሜድያ ኣይኮናን ከማኻ ንጽበ፣ ሰሪሕና ኢና ንበልዕ። እስኻ ግን ንጊፍቲ ጥራሕ ካብዚ ሰብ ንጊፍቲ ኢኻ ሰብ ክትሕሱ ትውዕል ሓሳዊ። ጽናሕ፣ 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 ሓንሳብ፣ ሓንሳብ። እስኻ ምስ ዕድሜኻ ደይከይድ ክነግረካ፣ ምስ ዕድሜኻ ደይከይድ ኢኻ ትሰርሕ እስኻ። ጽናሕ፣ ጽናሕ፣ ሓንሳብ። ሃለውለው ኣይብለ፣ ከም ናትካ ሃለውለው ኣይብለ፣ እስኻ ክነግረካ፣ ንፍረወይኒ ሲ ክንዲ ጽፍራ ከማን ኣይትኣክልን ኢኻ፣ ሰሚዕካ ንፍረወይኒ ክንዲ ጽፍራ ኣይትኣክልን ኢኻ እስኻ። ቤካ ጊፍትኻ ጥራሕ ትጸበ እስኻ። ዕድል ሃቡና። መድብል፣ መድብል እየ ዝብለካ ዘለኹ፣ መድብል። ተሓቢእካ ለፍለፍ የለን። መስዋእቲ ኣረጋግጽ፣ ወጥበይ ሓቂኻ። ኣረጋግጽ፣ ተሓቢእካ ለፍልፍና የለን። ኣፈወርቂ ግርማይ። ኣፈወርቂ፣ ኣፈወርቂ። ደሓን ክስታይ። የለን፣ ሃለውለው ኣይትበል። ኣፈወርቂ፣ ኣፈወርቂ፣ ሚት እሞ ግበራ ኣፈወርቂ። ደሓን የሕዋት፣ ሶሪ፣ ፍሬታ ሓብተይ፣ ሚት እሞ ግበርያ። እንታይ ጌርና ንርድኦ ኣለና መሲልኩም? ኣፈወርቂ ግርማይ ትማሊ ኣብ ሚኒስትርታት ዋላ ዝሰርሕ እንተነበረ፣ መንግስቲ ኣሚንዎ ጥዑይ ዝሰርሕ መሲልዎ መዲብዎ ክኸውን ይኽእል እዩ። ግን ገዲፍዎ እኮ ተፈላለዩ ካብኡ። ስለ ተፈላለየ ከዓ ሕጂ ኣፈወርቂ ግርማይ ኣብቲ ቦታ ኣብቲ ጽፍሒ ዘሎ ጌርኩም ኣይትሰድዎ። ንስደት ሃሰው ኢልዋ እዩ። እቲ ቀንዲ ክነድህበሉ ዝግብኣና ሲ፣ ኣነ ኣፈወርቂ ብልቢ እየ ዝብለካ ዘለኹ፣ እንተ ደኣ ሰሚዕኻኒ፣ ካብ በዓል ኦኦ ኩሉ ጀሚርካ ንታሕቲ ዓዲ ሰጋጉ ክሳብ ቅናፍና ሲ ጽቡቕ ገይረ እቲ ሕብረተሰብ ዝፈልጦ ጭዋ ሕብረተሰብ እዩ። ብልቢ እየ። እዚ ሕጊ ለጎ ጭዋ ሰራየ ተባሂሉ ኣብ ዲበዛና ክንደፍ ከሎሲ ኣባሓጎታትና ሃብታማትን ለባማትን ስለ ዝነበሩ እዮም። ግን እዚ ከምዚ ዓይነት ኣዘራርባ ንዓኻ ዳግማይ ክትሓስበሉ ጥራይ ክላወበካ እደሊ። ሕጂ መንግስቲ ኤርትራ ናትካ ጉዳይ ተቐባልነት ኣለዎ ኢሉኒ እዩ ትብለና ኣለኻ። ጽቡቕ። እወ፣ እቲ መንግስቲ ሲ በቲ ሓደ ወገን ጽቡቕ ትገልጾ ኣለኻ። ዋላ ተዛረብ፣ ዋላ ድላይካ ግበር፣ ዜጋታቱ ይሓቁፍ ምዃኑ፣ ንዜጋታቱ ኸኣ ክሃድምዎ ከም ዘይደሊ መርኣያ ሓደ ነገር ትዛረበኒ ኣለኻ። ህዝቢ ግን እንታይ ይብለካ ኣሎ መሲልካ? ካብዞም ኣብዚኣ ዘለና ጥራይ ዋላ ሰለስተ ሰብ ተጋጊኻ እንተ ኢልናካ፣ ኣብ ምንታይ እዩ ጌጋ ኢልካ ረጊእኻ? ጥራሕ፣ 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 ሃብቶም፣ ኮመንት ክፈቱ በሎም፣ ኣፍየ ዝብል ረዮ፣ ንዝብል ዘሎ ህዝቢ ኸኣ ረዮ። ኮመንት ክፈቱ በሎም እባ። ንነኽፈኒ ንዓይ ኣፍየ ዝብል ቃል ኢለ። ኣብዚ መድረኽ ጥራሕ ኣይኮነን፣ ኣብ ታሕቲ ረኢለ። ህዝቢ ኤርትራ ይርኣየና። ህዝቢ ኤርትራ ይርኣየና። ኮመንት ክፈቲ፣ ኮመንት ክፈቲ እዮ ጓልባ። ሓንሳብ ኮመንት ወዲ ክፈቲ። ግርማይ፣ ወዲ ግርማይ። ሰላፍጭ። ኣፈወርቂ፣ ኣፈወርቂ፣ እዚ ናይ ቲፎዞ ኣይኮነን። እዚ ናይ ቲፎዞነት፣ ዋ፣ ብዙሓት ቆልዑ እኮ መንእሰያት ክጋገዩ ይኽእሉ እዮም። ህዝቢ ምሽ ትብል ኣለኻ፣ ህዝቢ እንዲኻ ትብል ዘለኻ፣ ጥዓ ሃብቶም፣ ህዝቢ ኤርትራ እንዲኻ ትብል ዘለኻ፣ ህዝቢ ኤርትራ ተቐባልነት ለማዕቲ ሓደን የድል። ህዝቢ ኤርትራ ዝሰማዓዮ ክፈተ። ኦኬ፣ ኣፌ፣ ኣፌ፣ ኣፌ። ንሕና እንታይ ክንገብር ኢና? ጥራሕ ዋርሳይ፣ ንእሽተይ ዕድል ሃበኒ፣ ዕድል። ኣፈወርቂ። ዕድል ሃቡኒ፣ ንዓይ። ንዓይ ዕድል ሃቡኒ። ኣነ እቲ ክንብሎ። ጫማ ዘይብልካ ኣብ ነፋስ ትፈልጥ። ኖ፣ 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 ግደፍ፣ ግደፍ። ስታይ ንግበር፣ ዋርሳይ ሓወይ። ሓንሳብ፣ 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 ኖ። ዕድል ሃበኒ ኣነ በጃኻ። ዝፈልጠካ፣ መዓስ ኢኻ እስኻ ኣብ ሚኒስትርን ገለን ከይድካ እስኻ? ኣነ እንደ ብነፋሲት ጫማ ዘይብልካ ዝፈልጠካ ንዓኻ። መዓስ ኢኻ ከይድካ እስኻ? ኣበጃኻ ትፈልጠኒ። ሓሳዊ። ክስታይ እንዲሞ፣ ጽናሕ ዋርሳይ ሓወይ። እታ ሽሙ ክንገብር ኢና፣ ደሓን። ጽናሕ ኣፌ። ክስታይ ንገብር ኢና። ኣብ ነፋሲት ኣብቲ እንዳ ባጤራ ኣብኡ ዓብዩ። ክስታይ ዶ ንገብር ሕጂ? ደሓን፣ ዕድል እባ ሃቡና። ንኣሹ እስኪ ዕድል ሃቡና። እንታይ ሽሙ፣ እንታይ ድዩ መሲልካ ዋርሳይ ሓወይ? ሓደ ድኽነት ጭውነት እንድዩ። ንሕና፣ ከም ህዝቢ፣ ኣነ ኣብቲ ናቱ እኮ ንወርድ ኣለና። ድኽነት ጭውነት ይብለካ ኣለኹ። ብደይ ሳእኒ ኺድ፣ ብደይ ካምቻ ኺድ፣ ብደይ ኮስቱሞ ኺድ ስብለካ ኣለኹ። ሽግር ዝበሃል የብሉን። ኣፍየ፣ ንሕና ከም ሰባት ክንነቅፍ፣ ክትዛረብ መሰል ኣለካ። በቃ ተዛረብ፣ ኣፍካ እዩ። ኣነ ናተይ ካልእ እዩ። ኣነ ኤርትራዊ እንድየ፣ ንዓይ ኣይተድንንን ኢኻ። ኣነ ወዲ ጋሽ እየ። ገጽካ ክፈት፣ ንዓ ከምዚ ግበር፣ ኣነ ዓሌተይ ሙሉእ ጸብጺበ ክነግር ሽግር ዝበሃል የብለይን። ምኽንያቱ ዋላ ሓንቲ ብዓሌት ኣይኮንኩን ዝሓስብ፣ ኤርትራዊ እየ ዝብል ዘለኹ። ኣፍየ ከኣኒ እዞም ክፈትሉ ኮመንቲ ኣፍየ ዝብሉ ትብል ኣለኻ። ኣነ ካብቶም ቀዳማይ ኣፍየ ዝብል እየ፣ ንኣብነት ወዲ ጋሽ እየ፣ ካብቶም ቀዳሞት ኣፍየ ዝብል እየ። ከም መዘናግዒ ስብለካ ኣለኹ። ጽናሕ ጥራይ። ዕድል ሃበኒ። ከም መዘናግዒ ንዓና ክስታይ ትኾነና ኢኻ። ሓደ ሓደ ግዜ ግን ክትጋገ ከለኻ ተጋጊኻ ኣለኻ ክንብለካ ከለና፣ ንሕና ከም ኣቦና ዋንጫኻ ሒዝካ ኮፍ ኢልካ ሓንሳብ። ይሸፍንዋ እዛ ኮመንት ኣፍየ ብሓንሳብ። ሓንሳብ። ኣወዳኒ፣ ኣወዳኒ፣ ኣወዳኒ። ገለመለካ ዕምባባ ግበርዎ። ኣወዳኒ። መንግስቲ ኣረ፣ ኣብ ደገ ዕምባባ መንግስቲ ግበሩላ። ምዃኑ ህዝቢ ይፍለጥ። ምሻሎም ሃብለይ፣ ኮመንት ጻሕፋ፣ ኣፍየ በሉ። ኣወዳኒ፣ ዓመፅ ኣይትግበር ባባ ኣፍየ። ባባ ኣፍየ እንታይ ትገብር መሲልካ? እንታይ ኢና ንብል ዘለና ንሕና ኣፍየ? ጌጋታት እንተ ደኣ ሃልዩ፣ ጌጋታት ኣሎ ክንብል መሰልና እዩ። ጌጋ እዩ። ንዓና ኣይተጋግየና። ንስኻስ ዋንጫኻ ሒዝካ ኮፍ ኢልካ ከም ዝደለኻዮ ከምቶም ኣቦታትካ በዓል ኣቦይ ግርማይ ኮፍ ኢልካ ዋንጫ ሒዝካ ኣብዚ የማናይ ኩርስኻ ዋንጫ ኮፍ ኣቢልካ እንዳሰቴኻ ጥዑም ክትዛረብ ንደሊ ኣለና። ንዓና ኣይተንቀሳቕሰና። ደቂ ጋሽ፣ ደቂ ኣኮሎጉዛይ፣ ደቂ ሰራየ፣ ደቂ ከምዚ፣ ደቂ ከምዚ እንዳልካሲ ጥዑም እዩ ዘረባታትካ። ባዕልኻ ትፈልጥ፣ ኣብ ትኣምነሉ መርገጺኻ ድላይካ እዩ፣ መሰልካ እዩ። ጉዳይ ኣይኮነን። ኣነ ድብል በቃ እዚ ሕማቕ ሕማቕ ቃላት ካባኻ ክወጽእ ከሎ ንህረም ኣለና፣ ንህሰ ኣለና ንሕና። በቃ ኣይትፈላልየና። ነቲ ሕብረተሰብ ጨፍጭፈና። ሕጊ ጎዲልና ኣሎ፣ ጎደሎ ኣሎ። ትኽእል እንዲኻ ዘረባ ክትዛረብ ትኽእል ሰብኣይ እንዲኻ ነርካ ዳኒ። ብሓቂ እየ ትዛረበካ ዘለኹ። ስለዚ ሓደ ሓደ ግዜ ታሕቲ ትወርድ ኢኻ ኣፌ። ኣነ እንታይ ኢለ ተሓስባ ነዚኣ ከምታ ዓንተወይ ዝበልኩኻ ኣቴንሽን ንምርካብ ግቡእ እዩ ከኣኒ። ምኽንያቱ ጨናፍር የብልካን ከምታ ዝበልኩኻ። ስኻ ኣነ ብዚ ነይረ እንተትኸውን ጨንፈርካ ካልእ ደምፃኣልካሲ ከምኡ ይምበልካን። ሓሳባት ምተኣከበ ናይ ብዙሓት ሰባት እሞ ካልእ ኣርእስትታት ጥራሕ ምተዛረብካ። ሕጂ እንታይ ንብል ኣለና ንሕና? እዛ ናይ ደቂ ጋሽ ኢልካያ ዘለኻ ሕጂ ንዓና በቃ ጭፍጭፍ ጭፍጭፍ ቢልካ ስቅጥ ከተብለና። ክንዛረብ ንኽእል ሰባት ኢና፣ ቦታ ኢና ንስእን ዘለና እምበር ሽግር ዝበሃል የብለይን። ኣነ ብቃላተይ ጉድለታት ይስምዓካ ኣሎ ኣፌ? ይስምዓካ ኣሎ ዶ ሕጂ? ኣነ እብለካ ኣለኹ፣ ክዛረቡ ዝኽእሉ ናትና ኮፍ ኢሎም ኣለዉ፣ ክምድሩ ዝኽእሉ። ንፈልጥ ኢና እኮ፣ ኩሉ ንፈልጥ፣ ኣገባብ ንፈልጥ፣ ሕጊ ንፈልጥ፣ ናይ ዝኾነ ኣካይዳ ንፈልጥ። ግን ሓደ ሓደ ግዜ ኣፌ እዚ ጌጋ ኣሎ ክትበሃል ከለኻ፣ በዲለኩም ደቱም ህዝበይ፣ ሓደ ሓደ ግዜ ደኣ ሰብ እንድየ ክጋገ ከኣ፣ ሕልፉለይ እባ ክጋገ ከለኹስ ኢልካ ክትምልስ ግቡእ እዩ። ግቡእ እየ ዝብለካ ዘለኹ። ከምቲ ንስኻ፣ በቃ ኣፍ ልብኻ ነፊሕካ ነዘን ደቂ ትግርኛ ከምዚ ጌጋ እዩ ትብሎ ዓገብ ክትብል ከለኻ ዝስምዓና ፍናን፣ ኣዋልድና ክትገንሓና ከለኻ፣ ኣወዳትና ክትገንሕ ከለኻ ደስ ኢልና ንሰምዓካ፣ ከምኡ ቃላት ንደሊ ኣለና ኣፌ። ጎደሎታት ክንረኽበልካ ከለና ክንጭፍጭፈካ ኢና ከምቲ ትጭፍጭፈና ንስኻ። ክትጭፍጨፍ ከለኻ ኸዓ ወይለይ እምበኣር ኣቕሒረኩም፣ እቕሬታ በሉ፣ እዚኣ ሕደግዋ ሕጂ ትሕለፍ፣ ካልእ መዓልቲ ኸዓ ንዓኹም ዝሕጉስ፣ ካልእ መዓልቲ ሲ በቃ ንዓኹም ዝሕጉስ ከምጽእ እየ ትብል። ድሕሪኡ ንሕና ኸዓ ደድሕሬኻ ንስዕብ። እምበር ኣፍየ ዳ ዕግርግር፣ ነቲኦም ዕግርግር እቲኻሎም ንዓና ነዞም ሃገራውያን ከዓ ዕግርግር ትእትወልና ኣለኻ ከርኪብካ ንኩሉ ሰብ ዕግርግር እቲኻሉ እኮ ሓቆም እዮም ከምዚ ናይ ኩዕሶ። ስጋቦይ። ስለዚ ኣፍየ፣ እዞም ኣሕዋትና ከዓ ኣይትቀየሙ። ሓደ ሓደ ግዜ ከምኡ ይርከብ እዩ። ዋላ ኣብ ዓዲ እኮ ዘሎ ከምዚ ናይ ኣፍየ ኣብ ዓዲ ንእሽተይ ዓዲ ሲ ኣለውና። ዓድና ከምዚ ናይ ኣፍየ ጆክ ደምፁ፣ እንዳ ስዋ ትኸይድ ኮፍ ኢሎም ዝዕልሉ፣ ዝምዕዱ፣ እጋገዩ ከዓ ሸለል ኢልካዮም ትኸይድ። ትናፍቆም ከዓ ውፅእ ምሰልካ። ኣጋጣሚታት እዩ። ኣይንሕመቕ። እዞም ሃገራውያን ከዓ ኢሞሽናል ኣይትኹኑ። ጋሽ በል፣ ኣከለጉዛ ይበል። እዚኣ ድሕተተላ ኣፍየ ጥራሕ እዩ። ኣፍ ልቡ ነፊሑ፣ ካሜርኡ ከፊቱ ኣነ ድሕተተላ እኮ እዩ ድብል ዘሎ። ኣብ ሓቂ፣ ሓቂ ምባል ጥራሕ እያ ጽብቕቲ። ሰንዱ ንስኹም፣ ከምታ ናይ ቀደምና ሰነድ ናትና ሕዙ፣ ብጭብጢ ኣምጺእኩም ንኣፍየ ከዓ ኮፍ ኣብልዎ። እምበር መንግስቲ ኤርትራ ንኹልና፣ እንታይ ክሰምዓልና ናህና? ንሕና ንካታዕ ጥራሕ ኢና ዘለና እኮ ስምዒትና ከነፍስስ ኣብዚ። ካልእ ኣብ ስራሕ እያ ዘላ። ኮፍ ኢልናስ ንካታዕ ኢና ዘለና። ብዝኾነ፣ ቴንክ ዩ ኣፍየ። እዞም ኣሕዋትና ኣብዚ ዘለኹም ከዓኒ፣ ብፍላይ ፍሬታ ኢሞሽናል ኣይትኹኒ። ኣቦታትና እዮም ሓደ ሓደ ግዜ ክጋገዩ ከለዉ ከዓኒ፣ ባባ ኣፍየ ከምዝን ከምዝን ትገብሩ ኣለኹም፣ ንዓና ሲ ትሃስዩና ኣለኹም ምባል። ኣነ ባባ ኣቦ ኢለ ድማ ሳሰለሉ ይብሉን። እዚ ኮነ ኢሉ ንህዝቢ ኤርትራ ኣብ ዓንተ ስታድያ ማዕረ ክንድዚ ሰቒልካ ኣነ እንታይ ነዚ ደኣ እንታይ ኣቦይ ክንብሎ ክነግረካ። ዓሌት ንወዲ ዓሌት ንከባእስ ናብ ዓሌት ኣቦይ ክንብሎ። ዜጋና ኢና። ስማ፣ ኣነ ክነግረካ፣ ንሃገረይ፣ ንሃገረይ፣ ንሃገረይ ትንክፍ ተመፁ ንዓሌተይ። ዋላ ነቲ ቦይ ወላዲ የብለካ ኣለኹ ክነግረካ። ክነግረካ፣ ነቲ ቦይ ወላዲየይ ንሃገረይ ክነግረካ፣ ንሃገረይ ከባእስ ንመፀ ነቲ ቦይ ወላዲየይ ከማን ከም ዘይገድፎ ፍለጥ። ኣፍየ ግዳ እኽብካብ ብDNA ዲና ኣፍየ ከዓ በል ወዲ ሃገር እዩ። ብማንካ እንድሕር ኮይና ትበፅሓና እታ ሓመድ ሲ ብማንካ ከዓ ኣፍየ ክምቀል እዩ። እንታይ ሽግር ኣለዎ ድዩ ኣብዚ? ሃገር ትገብሩላ ውሑዳት እዮም። ብዙሓት ትገብሩላ ስማዕ፣ ወዲ ሃገር ኣይትበለና፣ ወዲ ሃገር ኣይኮነን ኣይበልናካን። ስማዕ፣ ወዲ ሃገር ኣይትበለና፣ ወዲ ሃገር ኣይኮነን ኣይበልናካን። ንሃገር ግን ዋላ ሓንቲ ሰርሓላ እንደሎ ክነግረካ፣ ከባልዕ ጋሽ ባርካ፣ ሓማሴን፣ ሰራየ፣ ኣስላም፣ ክርስታን እንዳለ ከባልዕ ድውዕል ዘሎ። ኣብቲ ጽንኩር ኩነታት፣ ኣብቲ ጽንኩር ኩነታት ኣብ ዘበነ ገድሊ ሲ ሰራዊት፣ ኤርትራውያን ምስ ደርጊ ነይሮም እዮም። እዚኦም ምሕረት ተገይሩሎም ኣብ ኤርትራ ኮፍ ኢሎም ነብሩ ኣለዉ። ነዚኦም እንታይ ክትብሎም? እንታይ ኢኹም ናቶም ዘይኮንና ንዛረብ ዘለና፣ ናይ ዝሓለፈ ኣይኮንና ንዛረብ ዘለና፣ ናይ ሕጂ፣ ሕጂ፣ ሕጂ ነቲ ሰብ ደባእሶ ዘሎ። ከምኡ ጋጢምና እንታይ ኤርትራዊ ንዓ ዓርከይ፣ ንዓ፣ ንዓ፣ ክስታይ፣ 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 ለባም፣ ለባም ክትፃወተልና ኣይትኽእል። ግደፎ፣ ነዚ ክትዛረብ ትኽእል ተኮይንካ ጥራሕ ኢኻ ትዛረብ። ኣነ ንስኻን፣ ኣነ ለባም ዝበሃል ኣይሰርሕን እዩ ከምሳይ። ዋ፣ ዋ፣ ንዓ በጃኻ ኢለካ። እዚ ጃጅ ምግባር እዚ፣ እዚታት እኮ ይሸጊርና ዘሎ ንዓና። ዋይ፣ ናተይ ዘረባ ኣይትቕበሎን። በየናይ ኣንግል ትቕበሎ ንዓኻ ኣይትምልከት። እንድሕር ነፂካዮ ከዓ ስቕ ትብል። ጉዳይ፣ ንሕና፣ ኣነ ኤርትራዊ እየ። በቃ ኩስቶ ኩስቶ ኣይትበል። ናትካ ዘረባ ጥራሕ ተዛሪብካ ክስታ ኩስቶ ከምዚ ትበሎ፣ ኩስቶ ከምዚ ኣይትበሎ ክነግረካ ክትብለና ኣይትኽእልን ኢኻ እስኻ። ናትካ ጥራሕ ተዛሪብካ ብዛዕባ ኩስቶ ከምዚ ትበሎ፣ ኩስቶ ከምዚ ትበሎ ኣይትበለና። ኮይስ እንታይ ኢኻ ክትገብር ተዓፂኻ ኣብ ገዛ ከምኡ ኢልካዮ እንታይ እቲ ለውጢ እኮ እያ ትብለካ ዘላ። ሓንሳብ ኣዛርቡና ክንወርድ፣ ሓንሳብ ኣዛርቡና እዞም ደቂ ኤረይ፣ ሓንሳብ ኣዛርቡና ክንወርድ። ኣፈወርቂ ንባዕሉ እኮ ሕጂ ይድረር ኣሎ። ኣብ ነንሕድሕድኩም ምዝርራብ ኣፈወርቂ ድረር ኣሎ።